ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ሰላም፣ ከመይ ትኾኑ ክቡራትን ክቡራንን ተኸታተልትና? ኣብ ዝሓለፈ ሰለስተ ክፋል ምስ ተጋዳላይ ወልዱ ገብረ መስቀል፣ ንኹሉ እንቋዕ ኣርከብኩሉ ኣብ ትሕቲ ዝብል ኣርእስቲ፣ ሰለስተ ክፋላት ሰፊሕ ዕላል፣ ተመክሮ ናይ ህይወቱ ኣካይድና ነይርና። ከም ዝዝከር ተጋዳላይ ወልዱ ናይ ተጋድሎ ሓርነት ኤርትራ ተጋዳላይ ኮይኑ ሜዳ ካብኡ ንኽወፅእ ዝሓለፎ መስርሕ፣ ካብ ሜዳ ናብ ትግራይ፣ ካብ ትግራይ ኣብ ኣዲስ ኣበባ ጌርካ ንሶማል፣ ካብ ሶማል ንስዑድያ፣ ካብ ስዑድያ ናብ ሱዳን፣ ካብ ሱዳን ከዓ ተመሊስካ ናብ ህዝባዊ ግንባር ናብ ሜዳ ዝኣተወ ኣዝዩ ሰፊሕን መሳጥን ዕላል ኣካይድና ነይርና። ብዙሓት ተኸታተልቲ እውን ኣብ ኤርትራያን ሚድያ ኔትወርክ፣ ዝተፈላለየ ርእይቶታት ክትህቡ ጸኒሕኩም ንከታተሎ ነይርና። ንተጋዳላይ ወልዱ እውን ብውልቂ ቴሌፎን እናደወሉ ዝረኸብዎ፣ ብዙሓት እዮም። ካብተን ብቐረባ ዝነበራ ሕቶታት፣ ወልዱ ብዛዕባ ወልደ ዳዊት ዝበሃል ሰብ ጠቒስካ ነይርካ፣ ኣብኡ ገለ ምትዕርራያት ክህሉ ኣለዎ፣ እቲ ቅኑዕስ ኣይኮነን ገለ ዝብል ርእይቶታት እውን ነይሩ። ንዓኻ እውን ሓቢሮምካ እሞ ብኣ ክንጅምር፣ ዳሕራይ ክንቅጽል ኢና ኣብቲ ሓፈሻዊ ታሪኽ ህይወት ማለት እዩ። ገረዝግሄር ተወልደ፣ ወልደ ዳዊት ኣብ ቁጽሪ 9 እዩ ነይሩ መደቡ። ኣብ ቁጽሪ 9 ስለ ዝነበረ፣ ንሕና ግን ኣብ ቁጽሪ 8 ስለ ዝነበርና፣ ነዚ ስርሒት ክንፍጽም ኢልና ምስ ከድና ኣብ ደንበታት ናይ ዓዲ ወረሰብ ገረዝግሄር ተወልደ ናብኡ ይጸንሓና። ሕጂ ገረዝግሄር ተወልደ ኣነ ምስ ምንዋሕ ግዜ ወልደ ዳዊት መሲልኒ ብወልደ ዳዊት ገሊጸያ ነይረ። ንሳ ከም መኣረምታ ምስ ሰናይ ቅሬትኡ፣ ወልደ ዳዊት ዘይኮነ ገረዝግሄር ተወልደ ኮሚሽነር ናይ ቁጽሪ 8 እዩ ኣብኡ ጸኒሕና። ንሱ ብዝሓበርናኻ ናብቶም ሓለፍቲ ከይድና። ጽቡቕ። ካልእ እውን ካብተን ክጥቀሳ ዝነበረን፣ ሓንቲ ስርሒት ነይራ ናይ ድባርዋ። ብዛዕባ ስርሒት ድባርዋ ኣይጠቐስካየን ኣብተን ሰለስተ ክፋላት እሞ መዓስ እያ ነይራ? እንታይ ዓይነት ፍጻመ እያ? እንታይ እያ እታ ስርሒት ናይ ድባርዋ? መዓስ እያ ኸ ነይራ? እቲ ስርሒት ናይ ድባርዋ ኣብኡ ጃፓናውያን ነይሮም ናይ ኣለሚኒየም ገለ ዘውፅኡ ይመስለኒ። እነሱ እቲ ተስፋይ ተኽለ ሓላፊና ነይሩ። ተስፋይ ተኽለዝጊ። ንሳ እውን ቀዳማይ ተጋግየ ተስፋይ ኩሉ ክርማት ትኸውን። እዋ። ተስፋይ ተኽለ ኢለ ሕጂ ግን ተስፋይ ተኽለዝጊ እዩ። ፊዳን እውን ነይሮም በዓል ዑመር ሱባ ዝበሃሉ ሓለፍቲ። ምስኦም ተወዳዲብና እቲ ክእቶ ተኻኢሉ ንድባርባ ኣብ ሰዓት 3 ናይ ቀትሪ ቢል እዩ። እቶም ጃፓናውያን ክተሓዙ እውን መደብ ነይሩ። ንሱ ግን ክሰልጥ ኣይከኣለን። ንቦታና ተመሊስና ማለት እዩ። እንታይ እያ እታ ስርሒት? እንታይ ንምግባር እያ? እቲ ስርሒት ነታ ፋብሪካ ምዕናው እያ። ነቶም ጃፓናውያን ከዓ ምሓዝ እዩ ነይሩ። ንሱ ግን ክዕወት ኣይተኻእለን። ናይ ሰዓታት ስለ ዝኾነ ንሶም ቀዲሞም ኣትዮም እታ ክሳይ ከዓ ክትመጽእ ኣይከኣለትን፣ ክትዕወት ኣይከኣለትን። መዓስ እዩ ነይሩ እዚ ሕጂ? ዓመተ ምህረቱ ኣይዝክሮን፣ ግን ምናልባት ኣብ 74 ክኸውን ይኽእል እዩ ዝብል ገምጋም ኣለ። 74 ይኸውን ዝኽእል። ግዜ ነዊሕ እዩ። ኣረ። ሕጂ፣ ኣብቲ ዝሓለፈ ሰለስተ ክፋል ክሳብታ፣ ናብ ኮር ባርያ መጺእካ ህይወት ከም ዝጀመርካ ኢና ወዲእና ነይርና እሞ፣ ብመሰረት፣ ንተኸታተልትና ዝሓበርናዮ እውን ኣብ ኮር ባርያ መጺእና ኣብ ገዛኻ ኣብ ደንበኻ ቃለ መጠይቅ ክነካይድ ኢና ኢልና ሲ እንሀሎ ኸዓ ሎሚ ሰዓቱ ኣኺሉ ነካይዶ ኣለና እሞ መጺኻ ኣቲኻ ናብ ሜዳ፣ ካብ ሜዳ መጺኻ ናብዚ ከመይ ጸኒሑ ህይወት? ስድራኻ ጸኒሖምካ ዶ? ከመይ ነይሩ ናብ ኮር ባርያ ምስ መጻእካ? ኣብ ኮር ባርያ ምስ መጻኹ፣ ኣደይ ጥራሕ ጸኒሓትኒ። ኣደይ ምስ ጸንሐት እቲ ናብራ ቁሩብ ክጅምሮ ከለኹ ክብድ ኢሉ እዩ። ብዝኾነ ግን ክገብሮ እየ ተልካ ክግበር ስለ ዝኾነ፣ እቲ ዝምድና እውን ኣይነበረን፣ ኣይተመርዓኹን ነይረ። ኣብቲ መጀመርታ ምስ ኣደይ ተረዳዲእና ኣብቲ መርዓ ኣትየ ማለት እዩ። መርዓ ምስ ገበርኩ ድማ እቲ ሓዳር ተታሒዘዮ። ሓንቲ ላም ጸኒሓትና ሽዑ፣ እተን ከብቲ ናይ ሓወይ ነይረን። ብዝኾነ ግን ብድርቂ ገለ መለ ኣብ ራሽ ቀደባስ እያ ሂብዋ በደይ ዝውለድ ሓወይ። እሳተን ብድርቂ ገለ ኣይጠዓመን። ዳሕራይ ግን ሓንቲ ምስ ጸንሐትና ንሳ እንዳበለት እንዳበለት ምዘን ሳሆ ነይረን ኣብ ዘንበ ከምኡ እንዳለ ኸይዱ። እቲ ከብቲ ከምኡ እንዳለ ኸይደን። እቲ ናብራ እውን ኣብ ውላድ በጺሕና፣ ዳርጋ ደሓን ሰለስተ ቆልዓ ኣብ ዝወለድኩሉ ግዜ እቲ ሳልሳይ ወዲ ማለት እዩ። እሱ ቁሩብ ጉብዝ ምስ በለ ከነምፀን ክኢልና እተን ከብቲ። ኣምፂናየን ነዚ ህይወትና እውን ኣመዓራሪና። ኣነ ኣይተጣየስኩን፣ ሰርሐ ዘለኹ። እቲ ህይወት ከዓ ንሰን ደጊፈናና ዳርጋ ደሓን ዝኾነ መንገዲ ኸይድና ማለት እዩ። ገለ ካብኡ ካብቲ ናይ ዝነበረት ናይ መጀመርታቲ መርዓ ምስ ገበርኩ ማለት እዩ። ዋ፣ እቲ ሓዳር ቁሩብ ቀሊል ነገር ኣይኮነን። እቲ ክትሪኦ ከለኻ እቲ መጀመርታ ይኸብደካ እዩ። እቲ ናይ ሕርሻ ከዓ ስለ ዝኾነ ድምር፣ እዚ ናተይ ስንክልና ስለ ዘሎ ንኽትሓልፎ ክብድ ዝበለ እዩ። ዋላ ሰባት እውን ገለገለ ይዛረቡ ብሓልዮት ይኹኑ ዋላ ብዝተፈላለየ መንገዲ ከመይ ጌርካ ክትክእሎ ኢኻ ዝብሉ ብዙሓት ነይሮም እዮም። ብዝኾነ ግን እቲ ናተይ መበገሲ ዓቕሚ ስለ ዘየለ፣ ክገብሮ ዝኽእል ነገር ካልእ እውን ስለ ዘየለ፣ ከምቲ ኣቐዲመ ዝገለጽኩልካ፣ ክገብራ ዝኽእል ነገር ኣብዚኣ ኮርባርያ ኮፍ ኢልካ ከመይ ጌርካ ናብራኻ ተመሓይሽ ጥራይ። እዚኣ ከዓ ብዝከኣል መጠን፣ ተንቀሳቒሰላ እንዳኸድኩ፣ ሓደ ግብሪ ክልተ ግብሪ እንዳሓረስኩ፣ እቲ ወደይ ክሳብ ዝኣክል ጓለይ እውን ነይራ፣ ምንኣስታ በኹሪ፣ ክልቲኦም ዳርጋ ጉቡዝ ምስ በሉ ከዓ ኣብ ናይ ሕርሻ ዳርጋ ምስ በጽሑ፣ እዛ ጓለይ ሕጂ እኮ መጺኣ ኣላ። እቲ ናይ ወዲ ዝበሃል ክገብሮ ዝኽእል ናይ ሓረስታይ ሓንቲ ጽግም ኣይነበራን። ንሳ ከምኡ ትገብር፣ ምስ ሓዋ እናተሓጋገዙ፣ ኣነ እውን ኣብ ዝመጻኹሉ ክልተ ኣነ ገለ መለ እንዳመጻኹ፣ ነቲ ሕርሻ ብጽቡቕ ጌርና ሒዝናዮ፣ ብስጡም ሒዝናዮ፣ ውጽኢት ክንረኽበሉ ክኢልና። እቶም ቆልዑ ኣይሓመቑን፣ ትምህርቶምን ስርሖምን። ከምቲ ኣቐዲመ ዝገለጽኩልካ፣ እቲ ናይ ከብቲ ስለ ዘለዋና፣ ኣብዑር ካብተን ከብቲ ኢና ንገብር። ከብቲ ኢና ኣለዋ። እቲ ኣብ ናብራ ኣመጋግባ ብዙሕ ጸገም የብልናን። ንሳቶም ነዚ ክስታይ ገይሮም፣ እታ ጓለይ ምስቲ ወደይ ነዚ ኩሉ ነቲ ናይ ሰብኣይ ክገብሮ ዝኽእል ነገር እናገበሩ፣ እቲ ህይወት ዳርጋ ኣመሓይሾሞ። ኣዲኦም እውን ጓል ገጠር እያ፣ ጓል ዓዲ እያ። ተሓጋጊዞም እዮም ማለት እየ ክግበር ዘለዎ። ክሳብ ባዕላ ትኸይድ ነይራ ሳባ። ኣብ በሩ ይኣስሩላ፣ ባዕላ ክስታይ እንዳገበረት ኩሉ ነገር ትገብር። ከምዚ እናገበርና እቲ ህይወት ዳርጋ፣ ደሓን ክንከይድ ክኢልና ማለት እዩ። ኣብዚ ከምዚ ኢሉ ከሎ፣ ዋ፣ ገለገለ ከዓ የጋጥመካኒ ማለት ኣይኮነን፣ እቲ ጸገም ገለ ከጋጥም ይኽእል እንድዩ። ብዝኾነ ግን እሱ ተሓሊፉ፣ ኣደይ ከዓ ምሳይ ስለ ዝነበረት፣ ኣሕዋተይ እውን ተጋደልቲ ኣለዉ፣ ይመጹ። ኩሉ ግዜ እሱ ኣብ ዝሓዘ ጽቡቕ ነገር እዩ። እቲ ሓደ ገለ ሒዙ ይመጽእ፣ እቲ ሓደ ገለ ሒዙ ይመጽእ። ሕጂ እቲ ገዛ ኩሉ ግዜ ሙቐት ኣለዎ። ድሕሪ 20 ዓመት ከዓ ኣደይ ካብዚ ዓለም ብሞት ትፍለ። እቲ ክግበር ዘለዎ ነገር ጌርና እውን ምስ ጸጋ እያ ከይዳ፣ ጸገም ኣየጋጠመን ንዓይ። ብጣዕሚ ጽቡቕ ነገር ኢና ሓሊፍናዮ ማለት እዩ። እቲ ኣብዚ ስለ ዘለኻ እቲ ክግበር ዘለዎ ናይዚ ከባቢ ጌርካ ኢኻ ክትሓልፍ። ንሱ ድማ ብናታ ጸጋ ስለ ዝተሓልፈ፣ ቅድም ዝወለደቶ ኣብራሸ ቀረሳይ ዝበሃል ኣሎ። በዓልቲ ቤት እውን ሽዑ ነይራ። እዚ ዳርጋ ዝበዝሕ ንሳቶም እንዳገበርዎ ብጽቡቕ ተኻይዱ ብዙሕ ኣይተሸገርኩን ማለት እዩ። ከምዚ ኢልና ከይድና፣ እቲ ናብራ ብከምዚ ኢሉ እንዳኸደ እንከሎ፣ ዋ፣ ከም ዝብለካ ደሓን እዩ እንዳሉ እንዳሉ ቆልዑት እውን ጎቢዞም፣ እቲ መንገዲ ደሓን እዩ፣ ክሰልጠና ክኢሉ ማለት እዩ። እቲ ህይወትናስ ደሓን እዩ። ጽቡቕ። ብዛዕባ እታ፣ ክትብገስ ከለኻ ሓንቲ ላም ነይራትካ። ብዛዕባ እስኪ እንታይ እዩ፣ ከመይ እዩ እቲ ህይወት? ምኽንያቱ ኣብ ስእሊ እውን ተሰቒላ ርኢናያ ኣብዚ ገዛኻ፣ እሞ እታ ስእሊ ብዛዕባ እዛ ላም እንታይ እዩ? እወ፣ እታ ላም እንታይ እያ? እቲ ወደይ ዳርጋ ንእሽተይ ከሎ ናይ 6 ዓመት፣ 5 ዓመት ኣቢሉ እዩ ዝኸውን። ንዕኡ ጸባ ስለ ዝደለና፣ ምሳኡ ስለ ዝነበራ ከነምጽኣ ደሊና ኣምጺእናያ። ኣብዚ ምስ ኣምጻእናያ ንሳ፣ ጽቡቕ ተጠቒምናላ፣ ጽቡቕ ከኣ ጠቒማትና። እተን ከብቲ ምሳኡ እየን ነይረን። ሕጂ ንሳ ኣብዚ ንዕኡ ጸባ ሓንሳብ እንዳሓለብካ ከም ዝመረ ክነስትዮ ሽዑ ደሓን ነይሩ። እቲ ውጽኢት እውን ናይ ብሓቂ ጠቒሙና፣ ከምኡ እንዳልና፣ ከምኡ እንዳልና ኣብ ደሓን ደረጃ ክንከይድ ክኢልና ማለት እዩ። ሕጂ እቲ ከም ዘልኳ እታ ጓለይን እቲ ወደይን ዳርጋ ደሓን ምስ ከዱ፣ ዋ፣ እቲ ማሕረስ ከም ዘልኳ ተተሓሒዝናዮ ጽቡቕ ከይዶም። ናይተን ከብቲ ግን ሓንቲ እያ ነይራ መጀመርታ ክንመጽእ ከለና፣ ደሓር እንዳበዝሓ እንዳበዝሓ ከይደን። ኣብዚ ምስ መጻ እውን ምሳ ከሎ ኣብ ሓደ ቁዑሽ ሓደ ሓሙሽተ ሸይጠ ነይረ ሽዑ። ዳሕራይ ከዓ ሓደ ክልተ ሰለስተ ኮታስ ኮኮብ እንዳገበርካ ነቲ ሓዳር እንዳበልኦ ይኸዳ። ብዝያዳ ካብኣተን ፍልይቲ ግን ዓሽከር ትበሃል፣ ጽቡቕ ነገር ነይራ። ባኒ ገለመለ ካብ ኣስመራ ኮንትራት ኣትየ የምጻላ ነይረ። እንዳ ኣረኹ እውን የምጽእ፣ ካብቲ ናይ ዝኾነ ዝረኸብኮ እንዳምጻኹ፣ ንሳ ጽቡቕ መንገዲ ኣሊሃና ከምቲ ዝኣለናያ፣ ልክዕ ማዕረ ደቀይ እየ ዝርእየን ነይረ ኣነ እተን ከብቲ። ብርግጽ ከኣ ብኸምኡ ግብረ መልሲ ሂበናኒ። ብፍላይ እዛ ዓሽከር ዝብልዋ፣ ሽዱሽተ ወሊዳ ሻውዓይ ምስ ተሰረት፣ ቁሩብ ኣነ ቦታ ስለ ዝቐየርኩ መግቢ ክረኽበላ ስለ ዘይክእል ኢለ ስለ ዝሓሰብኩ ንዓ ንዕዳጋ ኣውሪደ ከይፈተኹ ማለት እዩ። እተን ካልኦት እንዳላ እንዳላ ግን ክሳብ ሕጂ ዘርእን ኣለዋ፣ የካይደን ኣለዋ ማለት እዩ። እተን ከብቲ ነዚ ይመስል። እንታይ ኮንኩም ዓሽከር ኢልኩሞ? እቲ ሕብራ ከምኡ እዩ ዝመስል፣ ዓሽከር እያ። ድሓር ጽቡቅ ከኣ ነይሩ። ብጣዕሚ ከይነውሓካ እምበር እቲ ናታ ታሪኽ እውን ዝገርመካ ነገር ከምዚ ርእሲ ዘለዋ እዩ። ሰራቂ ከልቢ መጺኡ ናብዚ ኣደይ ከፊታቶ ከይዳ ናብዛ ገዛ ካብቲኣ ቅጫ ኣውጺኡ ኣብዚኣ ነዚ ከልቢ ኣሕዲጋቶ። እታ ቅጫ ማለት እዩ። ስቕ ኢላ ጸኒሓ ኣብተይ ነይራ ርኢ ተበለት፣ እቲ ቅጫ ናብኡ ጸኒሑ ድሓር ሂባታ ንዓ። ሓደ ግዜ ነዛ ዓባይ ጓለይ ከኣ በዚኣ ተሓፍ ኣቢላታ፣ ኣደይ ዋይ ዋይ ኢለ ሰኣኮላ ኣውርድ ኣቢላ ኣውጽእ ኣቢላታ። ሕጂ ኩሉ ግዜ እቲ ምሳና እውን ንሳ ጽቡቕ ዝምድና እዩ ነይርዋ ይብል ግምግም ኣነ። ከምዚ ኢላ እያ ትኸይድ፣ ከምዚ ነይራ። እሳ ናይ ብሓቂ በዚ መንገዲ እዚ ከኣ ስእሊ ክተርፍ ኣለዋ ኢለ ስኢለያ። ካልእ እውን ማንታ ዝተወልዱ ነይሮም። እሶም እኳ ስኢለዮም ብዙሕ ክስታይ የብሎም። ሓደ እኳ ሕጂ ክሳብ ሕጂ ሓርስ ኣሎ። ብዝኾነ ግን እታ ዓሽከር ዝበሃል ግን ፍልይቲ ጽቡቕ ነገር ብጽቡቕ ከይዳ ብጽቡቕ ኣሊሃና ከኣ ከምዚ ጌርና ክሳብ ተፈላሊኹም? ተፈላሊና። ድሕሪ ክንደይ ዓመት ማለት እዩ? ክንደይ ጸኒሓ ምሳኻ? ምሳይ 14 15 ኣለዋ ካብ ትውለድ ማለት እዩ። ምስ ወለደት ግን ናብ ከባቢ 11 10 ዓመት ኣለዋ ብዙሓደ። ሸጥካያ? እንታይ ደኣ ኣማራጺ የለን ከም ዝበልኩ ካብ መግቢ ስለ ዝሰኣንኩ እምበር ፍቕሪ ናይ ከብቲ ሲ ብጣዕሚ ክስታይ ይገብረካ። ከቢድ ቀሊል ነገር ኣይኮነን። ንዝፈለጦ ንዝኣተዎ ማለት እዩ። ካብ ደቅኻ ንላዕሊ ትርእየን። ብኡ መጠን ከኣ ግብሪ መልሲ ሂባኻ የናብራኻ እየን። ደቅኻ ተዓብያትካ እያ ማለት እዩ። ጽቡቕ። ኣብቲ ታሪኽ ክንምለስ ቁሩብ ብዛዕባ እቲ ውልቃዊ ህይወትካ ክንምለሶ ኢና ጽንሕ ኢልና ኣብቲ ታሪኽ ክንምለስ። ናይ ሶማል ዘይተንከፍካያ ብዛዕባ ሓንቲ መርየም ገለ ትበሃል እውን ሓበሬታ ኣለኒ ትብል ነርካ እሞ ከመይ እያ እንታይ እያ እታ ኩነታት? ጽቡቕ። ኣብ ኤልሻለ እቲ ናይ ስደተኛታት ቦታ ከለና ካብ ሪያድ ሓደ ኤርትራዊ ሓገዝ ነቶም ኣብ ኤልሻለ ዘለዉ ኤርትራውያን እንኪ ሃበለይ ኢሉ ንመርየም ሰይዱላ መቃድሾ ኮላ። ንሕና ተጸዊዕና ንስዑዲ ክንከይድ ኣብ መቃድሾ ምስ መጻና መርየም መጺኣትና እቲ ቤት ጽሕፈት እምበኣር ከምዚ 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 ዝኣመሰለ ሽሙ ጽሒፋ እተን ገንዘብ ኩለን ገይራ ሂባትና፣ ንዐን ኣረኪባትና። እቲ ወዲ ሕጂ ክዝክሮ ኣይክእልን እየ። ብህይወት ተሃልዩ ኮይኑ ብጣዕሚ ብጣዕሚ ልዑል ምስጋና የቕርበሉ። ንመርየም እውን ከምኡ ማለት እዩ። ዝሃባ ሕድሪ ልክዕ ኣብቲ ዝተባህለ ስለ ዘብጽሐቶ ንክልቲኦም ድማ ብዝለዓለ ምስጋና ሂቦም ማለት እዩ። እንታይ እዮም ገይሮምልኩም? ገንዘብ ሰይዱልና። ኣብቲ መዓስከር ከለኹም? ኣብቲ ሕጂ ሽዑ መቃድሾ ኢና መጺና፣ ግን እሱ ኣብቲ መዓስከር ከም ዘለና እዩ ዝፈልጥ። ኣብኡ እዩ ሰይዱልና፣ ንዕኡ እዩ ሰይዱልና። ኤርትራውያን ድዮም? እወ፣ ሓደ ኤርትራዊ እዩ። እቲ ሓደ ሶማላዊ ማለት እዩ? ኖ፣ እቲ ሓደ እተን ገንዘብ ናይቲ ሓደ ኤርትራዊ እየን። እታ ትበና ዘላ ግን ኤርትራዊት እያ፣ መርየም እያ ሽማ። ኣረ፣ ሕጂ እቲ ሰለስተ ክፋል ምሳኻ ዘካየድናዮ ቃለ መጠይቕ ምስ ተፈነወ ኣብ EMN ወይ ከዓ ኤርትራያ ሚድያ ኔትወርክ፣ ብድሕሪኡ ደሃይካ ዝገበሩ፣ ኩነታትካ ዝፈለጡ፣ ከመይ ጠቒምካ እቲ ምስቶም ብጾትካ፣ ብፍላይ እቶም ብሓባር ዝወጻእኩም? እቶም ብሓባር ዝወጻና፣ ተወልደ ብርሃ፣ ምስጉን ገንዘቡ፣ ኣብርሀት ይፍጠር፣ ሰለስቲኦም እዚኦም ደዊሎምለይ። እቲ ሓደ እኳ ኣብዚ ዓለም የለን፣ ቅድሚ 5 ዓመት መይቱ ኢሎሙኒ። እቶም ክልተ ግን እቲ ደበሳይ ዓንደ እዩ ማለት እዩ፣ ቁሩብ ገለ ኣጋጢምዎ ኣሎ ማለት እዩ እምበር፣ ደበሳይ ዓንደ ካብቶም ግዱሳት ናባይ መጺኡ ኣብቲ መርዓ ናይ በኹሪ ጓለይ እውን ዝለዓለ ጽቡቕ ዝኾነ ሓገዝ ዝገበረልኒ ንሱ እውን፣ ምስጉን ገንዘቡ ምስ ነብረት ይፍጠር ሓብታን ኣብዚ መጺኦም ኣብቲ መርዓይ ሙሉእ መዓልቲ ውዒሎም ጽቡቕ ነገር ሓገዝ ገይሮምለይ ዝኸዱ። ምስጉን ኣብዚ መርዓ ኣይወዓለን፣ ከይዱ ስለ ዝነበረ፣ ግን ሓገዝ ገይሩለይ። ደበሳይ ዓንደን ነብረት ይፍጠር ሓብታን ግን ኣብዚ ምሳይ ውዒሎም ከይዶም ጽቡቕ መዓልቲ፣ ኣነ እውን ጽቡቕ ተሓጒሰ፣ ሓገዝ ካብ ዝግባእ ገይሮምለይ ማለት እዩ። ድሕሪኡ ዝደወሉልካ መነ መን እዮም? እንታይ እዩ ርእይቶኦም ኣብቲ መደብ? ዝደወሉለይ ብጣዕሚ ጽቡቕ ነገር እዮም ዝብሉ። ጽቡቕ ነገር ከመይ፣ እቲ ሲ ኩሎም ሲ ጽቡቕ ነገር ከም ዝሰሓቦም እዮም ዝገልጹ። ብኣድናቖት እዮም ዝገልጽዎ። ኩነታት ጥዕናኻ ከመይ ኣሎ ብሎ፣ ኩነታት ጥዕናይ ኩሉ ግዜ ይነግሮም። መድሃኒት ክንሰደልካ ዝበለዉ፣ ካልእ ኸኣ እሞ ኩነታት ጥዕናኻ ከምዚ እንተ ደኣ ኮይኑ ሲ፣ ዋላ ሕክምና ክስታይ ግበር እሞ እንድሕሪ ቦርድ ገለ ኢሎምሲ ናብዚ ክነብለካ ዝብሉ ኣለዉ። ሰለስተ ሰባት ኣለዉ። ሓደ እውን ካብ ኣሜሪካ ደዊሉ ብቐዳማይ ከመይ ኣለኻ ጥዕናኻ እንታይ ኣሎ ገለ ኢሉ ብጣዕሚ ተሓጒሰ ገለ ኢሉ እሱ ይገልጽ። ትፈልጦ? ኣነ ኣይፈልጦም። ኣይትፈልጦምን ኢኻ። ኣይፈልጦም እዚኦም መብዛሕትኦም ኩሎም። ሓንቲ እውን እዛ ምሕረት ዝብላ ሽም ኣቦ ኣይፈልጣን። ከምኡ እውን ስታይ ጌርሃለይ፣ ከም ዝበልኩ ሓገዝ ጌርሃለይ ማለት እዩ። ብቐዳይ ሰዲድሃለይ። የሴፍ፣ እሱ እኳ ወዲ ሓወይ እዩ። የሴፍ ኣብርሃ እውን ከምኡ ንሱ ኸዓ ሓገዝ ገይሩለይ። ናይ ብሓቂ በዚ ኣጋጣሚ እውን ልዑል ምስጋና ይህቦ ማለት እዩ። እሱ ብጥዕና ተሸጊሩ ዘሎ እቲ ወዲ ሓወይ፣ ብዝኾነ ግን ደሓን እቲ ኩነታት ንሪኦ ገለ ኢሉ እዩ። ኣብ ከምዚ ደረጃ ኣለና ማለት እዩ። ጽቡቕ። እሞ ክንምለስ ኣብቲ ውልቃዊ ህይወትካ። ሕጂ እቲ ስንክልናን መሪጽካ ኣብ ኮርባርያ ሓረስታይ ክትከውን ወሲንካ። ከመይ ኢልካ ትሓርስ? ከመይ ኢልካ ትጽሂ? ከመይ ኢልካ ትዓጽድ? መኸዳ ከመይ ጌርካ ተካይድ? ከመይ ትገብር ኔርካ ማለት እዩ? ኣብ ሳባ ሕጂ ክህልዋ ክእል እንድዩ ተራ፣ ግን ከመይ ትሰርሕ ኔርካ ኣብቲ ፈለማ ክሳብ ቆልዑ ዝዓብዩ? ሕርሻስ ከመይ ተካይዶ? እወ፣ እንታይ ገይረ መስለካ? እቲ መጀመርታ ክሳብ እዞም ቆልዑ ዝጉብዙ ኣብ ስራሕ እውን ስለ ዝነበርኩ ኣብ መቓድሾ ኣብቲ ማጭሆት። ማጭሆት። ብዙሕ ኣብቲ ሕርሻ ኣይኣተኽዎን ነይረ። ጥራይ ኣብዚኦም ኮፍ ኢሎም ነይሮም፣ ቆልዓ ክትዓቢ ከላ ዳርጋ ውስድ ኣቢለ ወርቱለይ። ደሓር ግን እዞም ቆልዑ ኣብ ዝዓብይሉ ደረጃ ምስ በጽሐ ክሕዙ ስለ ዘለዎም ቅድሚኡ ምስ ሓደ ጎርሰመሮ ተተሓሒዝና። ጎርሰመሮ ማለት ሓደ መዓልቲ ንዓና ሓደ መዓልቲ ንዖም ቀሺ ተስፋልደት ዝበሃል ኣብዚኣ ምስኡ ተላጊብና ከምኡ እንዳልና ንኸይድ ነርና። ደሓር ግን እዚ ቆልዓ ጉብዝ ምስ በለ ነብስና እውን ክንክእል ኣብ ዝጀመርናሉ ግዜ ነብስና ክንክእል ኢልና ነብስና ምኽኣል ጀሚርና። ኣብዚ ነብስና ኣብ ዝኸኣልናሉ ዋእ ብዝኾነ ናይ ብዕራይ ጸገም እዩ፣ ገለ ስታይ ገብሩኻ ገለ ብሉኻ። ብዝኾነ ግን ኤፍሬም ወደይ እዚ ንእሽተይ ስለ ዝነበረ ሓደ ግዜ ዓተር ክነቕሎ ስለ ዘለዎ ምህም ምስ ኣበልካ ታካ ኢኻ ትነቕሎ። ክንቅል ስለ ዘለዎ ምስ ከደ እቲ ባይታ ባይታ ኣብይዎ በርቲዕዎ። ኣማራጺ የለን፣ ኣነ ክገብረሉ ክኽእል ኣለኒ። እዚኣ እምበር እምበር እቶም ኣብዑር ጎቲቶምኒ ከይከዱ ንቕድሚት ስለ ዝዕጸፍ እዚኣ ድንኩልካ ሃርማ። ሕጂ ብቕድሚት ኩን ኣነ ግን ክስታይ ክገብር እየ ገለ ብሎ። ክሓርሳ ይብሎ። ሕራይ ኢሉ ነዚኣ ነታ በባይታ ጽቡቅ ገይረ ሓሪሰያ። እዚ እቲ ሓደ ክስታይ ደበልኩ ማለት እዩ፣ ካብቲ ዘጋጥመና ናይ ማሕረስ ማለት እዩ። ብዛዕባ ናይ ዓውዲ ተኾይኑ ግና ኣብ ዓውዲ ብዙሕ ኣይኸይድን ኣነ። እንታይ እየ ዝገብር? ከምቶም መስአ ዝሕዙ መስአ ሒዘ ግን ሙሉእ መዓልቲ ዝውዕል። እዚ ሓሰር ምሻም፣ እቲ ናይ ክግበር ዘሎ በጀካ እታ ናይ መኼዳ ካልእ ጸገም ዝበሃል የለን። እቲ መኼዳ ኸኣ እቶም ደቂ ኣለዉ ብዙሕ ጸገም ዘይብልና ምስ ናይ ትምህርቲ ሽፍት እንዳገበርና ነቲ ስራሕ ብከምዚ ከነካይዶ ክኢልና። ደሓር እንታይ እየ ዝገብር? ዓቕምና ኢና ንሓርስ። እተን ዓቕምና ንገብረን ግን ዳርጋ ጽቡቕ የምጽኣ፣ ቁሩብ ሰን ጽቡቕ ይሕረሳ። ንሰን ከኣ ብዓቕምና ደረጃ እንዳገበርና ኸኣ ንኸይድ። ክሳብ እዚ ሕጂ ኸኣ ከምኡ ዓይነት ኣካይዳ ኢና ንጥቀም። ብዙሕ ኣይነግፍሕን ኢና። ክንገብሮ ዘለና ነገር እንዳገበርና ኢና ንኸይድ። በዚ መንገዲ እዚ ኢና እቲ ሕርሻ ሕጂ እቲ መጀመርታ ኣይተሳተፍኩዎን ነይረ እቲ ሕርሻ። እወ። ሕጂ ግን ሓረስታይ ኢኻ? ሕጂ ሓረስታይ እየ፣ ሓረስታይ ብጣዕሚ ጀቕ ዝበለ ሓረስታይ እየ። ሕጂ ካብ ንግሆ እስኪ ንኣብነት መስከረም ተወዲኡ ጥቅምቲ ኣለና። ጽዑቕ ስራሕ እዩ ዝጽበየኩም ዘሎ። እዚ ብድሕሪኻ ንሪኦ ዘለና እውን መትሓዚ ናይ መእከቢ እኽሊ እዩ መስለኒ። ምድላዋት ከመይ ኣሎ? ከመይ ኢኻ ክትገብር? እወ፣ እቲ ናብራ ምድላዋት ናይ ሓረስታይ እንታይ እዩ? ብዝኾነ እቲ ናይ ሓረስታይ ናብራ ቀሊል ነገር ኣይኮነን። ካብ ንግሆ ክሳብ ምሸት እቲ ዝኸይድ ቆልዓ ዘበለ እዚ ሕጂ ዝረኣኸ፣ ኣብዚኣ ተሰይሩ ዘሎ ዝረኣኸ፣ ንሱ ከይተረፈ እዩ ዝሰርሕ። ኩሉ ኢኻ ትሰርሕ። ንግሆ ተዋፍር፣ ደሓር መሲካ ትወፍር፣ መተኣኻኸቢት እዛ ገዛ ምሸት ትእክብ ኣብዚ። ብዝኾነ ኣብዚ ቀውዒ ሕጂ ዘምጻኻዮ ናይ ቀውዒ ኸዓ፣ እዋእ፣ እቲ ቀውዒ ምስ ናይ ቤት ትምህርቲ ሽፍቲ እንዳገበርካ ኢኻ፣ ለይቲ እንዳተሳኻ ይዓጽዱ፣ ምስ ገለ ሰባት ተሰማሚዖም ይዓጽዱ፣ ንዖም እውን ከምኡ እንዳገበሩ እቲ ዝእከብ እኽሊ ኣኪቦም ቅሚጦ ይገብርዎ። ድሕሪ ናብ ምእታው መጽእ ማለት እዩ። ኣብኡ እውን እቲ ዓውዲ ጠለቅ ኣውጺኻ ገለ ጌርካ ቀሊል ኣይኮነን። እዚ ኣብዚ ዘሎ ስራሕ ናይ ገጠር ቀሊል ኣይኮነን። ደሓር ንዑ ኣውጺኻ መሊስካ እቲ እኽሊ ኣምጺኻ ብኣድግኻ እንተኾነ ኸዓ ብመኪና ከከም ጥመካ ጌርካ ኣምጺኻ ኣብ መኼዳኻ ኸዓ ትኣቱ። ኣብ መኼዳኻ ኣቲኻ ኸዓ ምስ ዝበልኩኻ፣ እዋእ፣ እቲ እኽልኻ ከዓ ንገዛ ትእቱ ማለት እዩ። ኩሉ ግዜ ዝወፈረ ሰብ ዝወፈረ እኽልን ክሳብ ገዝኡ ዘይኣተወ ትተኣመነሉ ነገር የለን። ናይ ሕርሻ ህይወት ከዓ ባህሪ ናይ ጣላዕ እዩ ዘለዎ። ኣሎ እናበልካ ይሃፍፍ፣ የለን እናበልካ ከዓ ረጊኡ ይጸንሕ። ሕጂ እዚ ምስ ግዜን ምስ ኩነታትን ምቅዳም ዋላ እኳ ተኾነ፣ ግን ምስ ዓቕምና ከዓ ክንበጽሖ ስለ ዘይንኽእል ጸገማት ኣሎ። ሕጂ ግን ምስ ግዜ ነቲ ማይ ከይኣትዎ ፕላስቲክ ትኸድኖ፣ ከምኡ እንዳገበርካ ትቃለስ። ብዝኾነ ግን ከም ዘልኳ እቲ መንገዲ ነዚ እዩ ዝመስል። በቲ ናይ ሕርሻ ቀሊል ነገር ኣይኮነን። ምስ ኣእተኻ ከዓ እንደገና ከም ዘልኩኻ ኩሉ ስራሕ ኣለዎ እንዶ፣ ኣይተዕርፍ፣ ሓረስታይ ኣይዕርፍን እዩ። ብፍላይ ኣብዚ ናይ ዓዲ ናይ ኮርባር ኣይዕርፍን እዩ። ጽግእ ዝነበረ ጸጊኻ ጽባኻ መሊስካ ንዑኻ እንዳሓረስካ፣ እንዳሓረስካ፣ እንዳሓረስካ ኣብ ጉንበት ሰለ የርክበካ፣ ኣብኡ ኣብ ዘርኢ ማለት እዩ። ሕጂ ኩሉ ግዜ እቲ ሰርኩሌሽን ብዘይ ዝኾነ ምቁራጽ እዩ እቲ ስራሕ ናይ ሓረስታይ ማለት እዩ። ዕድመን ጥዕናን እንተልዩካ ብፍላይ ኣብ ንእሽተይ ተኾንካ ጽቡቕ እዩ ዝኸይድ። ከምዚ ናህና ግን እንዳደኸመ ኸይድ። ሕጂ ነዚ እንታይ የድልየካ? ክትገብሮ ትኽእል ነገር ምስቶም ደቅኻ ክትገብሮ ትኽእል ነገር። ክትገብሮ ትኽእል ነገር ክልተ ግራት፣ ሓንቲ ግራት። ሕጂ ኣነ ክልተ ግራት እየን ዘለዋኒ። ካባን ላዕሊ ክንከይድ ስለ ዘይንኽእል። እምዚኣ ጌርና ንኸይድ፣ ነተን ከብትና ኸዓ ንሳዕሪ ድዩ፣ ንሓሰር ድዩ፣ ንገለመለ እንተኣኺሉ እኳ ጽቡቕ ተዘይኣኸለ ግን ሓደ ካብአን ሽጥ ኣቢልካ ዝብላዕ ሓደ ሓሰር ትገዝኣለን፣ ብኸምዚ ኸዓ ተነባብር። ብኸምዚ እዩ ዘሎ። ኣለዋኻ ሕጂ ከብቲ? ኣለዋኒ ከብቲ። እወ። ጸባ ንዓኻ ድዩ ወይስ ኪኖኻ ድኸይድ እዩ? ካብኡ ኣይሓልፍን እዩ። ኣብኡ ኣይንኸይሰድን ኢና። ንኸምኡ ዝኽበጽሕ እውን የብላን። ባዕልና ንጥቀመሉ እዚ። ባዕልና ንጥቀመሉ፣ ንዓና ግን ብጣዕሚ፣ ብጣዕሚ ጽቡቕ ነገር ንኸይድ። ከምዚ ጌርና ንኸይድ። ሕጂ ክንደይ ቆልዑ እዮም ዘለዉኻ? ወልዱ፣ ክንደይ ማለት? ቆልዑ ሽዱሽተ እዮም ዘለዉ። ሰለስተ ወዲ፣ ሰለስተ ጓል። እወ። ካብ ሳባ? ኣብ ሳባ፣ እወ፣ ካብ ሳባ ጥራሕ እዩ። እንታይ ደኣ ማለትሲ፣ ዝሓዝካ ጭራ ነብሪ ዘይምሓዝ፣ ሒዝካ ከዓ ምስዳድ እዩ። ሓንሳእ ስለ ተተሓሓዝና፣ ኣነ እውን ምስ ዕድመይ ምስኣ ዘይመያዘን፣ ሕጂ ኣጋጣሚ ጽቡቕ ዕድል ገይረ ኣምላኽ ሂቡኒ እምበር፣ ቀሊል ነገር ኣይኮነን። ስጡም ሓዳር ጌርና ጽቡቕ ንኸይድ ኣለና። እቶም ደቅና እውን ሕጂ ክልተ ምሳይ ኣለዉ። እቲ ሓደ ከምቲ ኣቐዲመ ዝገለጽኩልካ ጋራጅ ይመሃር ነይሩ፣ ዓመት ገይሩ፣ ሕጂ ግን ኣብ ትምህርቲ መጺኡ ኣሎ። እቲ ሓደ ያፌት እዩ ነይሩ፣ እሱ ኸዓ ኣሎ፣ ሕጂ ክልቲኦም ኣለዉ። እተን ደቀይ ኣብዚ ዓዲ ተመርዕየን እተን ክልተ ወሊደን ናይ ብሓቂ ተሓጒሰ። እዋ፣ ደቀሲ ይልእኾም እውን ኣለኹ። ሕጂ ብጸጎሞስ ከም ናተይ እፍጠረሉ እየ ዝብል ጽቡቕ ነገር ብዛዕባ ደቀይ፣ ደቂ ደቀይ ርእየ ማለት እዩ። ካብዚ ኩሉ ሓሊፈ እየ። ቀሊል ነገር ኣይኮነን። ሕጂ ኩሉ ግዜ ተስፋ እዚ ክስታይ ኣየበለን እንድዩ። መርዓ ደቂ ደቀይ ከዓ ተዘሪአኒ ከዓ ይብል። ምኽንያቱ እቲ ድሌትሲ መጨረሽታ የብሉን። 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 ክሳብታ ኣብዛ መሬትና ንኣቱ። እዚ ዝመስል። ጽቡቕ። ሓራይ፣ ኣብታ ቁሩብ ትንክፍ ክነብላ ቁሩብ ድሕሪት ክመልሰካ፣ እታ ንመሪሕነት ናይ ጀብሃ ንምትሓዝ ወይ ከዓ ንምእሳር ወይ ንምቕንጻል ንበሎ፣ ኣብኡ ዝነበረ መስርሕ ቁሩብ ርእይቶታት መጺእካ ዶ? መእረምታ ኣለዎ ዶ? መጺእኒ ነይሩ። እቲ ኣበጋግሳ ገለ ኢሉኒ፣ እቲ ቀንዲ ንኽእሰሩ ዝተሓስበስ በዝን በዝን ኢሉ ነጊሩኒ ነይሩ። ንሱ እንታይ እዩ? ሓደ ሽዱሽተ ድዮም ትሽዓተ ቢሎም ዝኾኑ ካብቶም መሪሕነት ማለት እዩ፣ እቶም ንኣሽቱ ክእሰሩ ኣለዎም ዝብል መደምደምታ ገይሮም፣ ንሳቶም በዓል ስብሃት ተኽለ ዘለዎም፣ በዓል ገለ ገለ ኢሉ ስማ ጠቒሱለይ፣ ኣነ ሕጂ ክዝክሮም ኣይክእልን። እዚኣቶም ዝወደብዎ እዩ እቲ መስርሕ ተኻይዱ፣ ግን ክዕወት ኣይከኣለን ዝበለኒ ንሱ እዩ። ሕጂ እቲ ቀንዲ መበገሲ ናታቶም እዩ። ክእሰሩ ኣለዎም ዝተባህለ ተኣሲሮም ሓደ ለውጢ ክመጽእ። እታ ቀንዲ መእሰሪት ግን ኣብቲ ግዜ እቲ ንህዝባዊ ሓይልታትሲ ክልተ መሪሕነት ህዝባዊ ሓይልታት ዝብል መግለጺ ስለ ዘውጽኡ፣ በዚ ኢና ተበጊስና። ንሕና ክስታይ ጌርና እቲ ንፈልጦ እቶም ታሕተዎት ኣባላት ማለት እዩ። እሶም ከ ካልእ ህልዎም። በዚ ኢና እቲ ንለውጢ ተበጊስና፣ በዚ ኢና ክስታይ ጌርና። ሕጂ እሱ ግን ከም ዝገለጽኩልካ ክዕወት ኣይተኻእለን። እዚ ኣነ ክሳብ ዝፈልጦ። ጽቡቕ። እሞ ናብ ምዝዛም ገጽና እንዲና። ሕጂ ኩነታት ጥዕናኻ ከመይ እዩ ዘሎ? ከመይ ኣለኻ? ኩነታት ጥዕና ሕጂ ከም ዝበልኩኻ ከኒና መድሃኒት እናወሰድኩ እየ ዝኸይድ ዘሎ። ዳርጋ ሽሕን ገለመለን ከኒና በጺሐ ኣለኹ። እሱ እንታይ እዩ? እቲ ናይ ወይቦ ኣሎ፣ ናይ ልቢ ድኻም ኣሎ፣ ሕጽረት ትንፋስ ኣሎ፣ ሰለስተ እዩ እዚ። ሕጂ ኣብዚ ምስቲ ስንክልና ተደሚሩ ቁሩብ ይኸብድ። ደሓር ኣብ ፀሓይ ከይትወፅእ እውን ተባሂለ፣ በዚ ናይ ልቢ ማለት እዩ። ፀሓይ እውን ኣይወፅእን እዩ። እቲ መግቢ እውን እቲ ተልካ እቲ እተን ዘይሰማምዓ ስለ ዝኾና እዚኣተን እቲ ሒዙኒ ዘሎ ሕማም ከምዚ ድለይ ኣይወስድን እየ። ቁሩብ እንታይ ድወስድ ሩዝ ጥራሕ እዩ ተፈቒዱኒ ዘሎ። ሩዝ ከዓ ፀገም ኣለዎ። ማለትሲ ከካይደኒ ይክእል ንዓይ፣ ከፅንሓኒ ይክእልን እዩ። ጠሚ ቀፃሊ ጠሚ። ጨው የብሉ፣ ዘይቲ ይብሉ እዩ። ሽጉርቲ ጥራሕ ካልእ ፍሩታ ገለ መለ ወስድ ግን ክሳብ ክንደይ ከዓ እቲ ፍሩታ ክስታያት ኣለዎ። ብከምዚ እየ ዘለኹ። እቲ ጥዕናይ ዋ ሕጂ ኮፍ ኢለ ዝውዕል ሓንቲ ዝገብሮ ይብለይን ኣብዛ ገዛ እየ ድውዕል። ኩነታት ጥዕናይ ብዙሕ ፅቡቅ የለን። እቲ ዕድመ እውን ኣሎ እንድዩ? እቲ ዕድመስ ኣብ ቦትኡ እቲ ዕድመ ኣሎ። እቶም ኣካላት እውን ኩሎም ሰሪሖም እዮም። ሰሪሖም። ሰሪሖም። ዝግብኦም ሰሪሖም እንድዮም። ዋ ብዝኾነ ይኣኽለን ድበሃል ኮይኑ ከዓ ዓንተበይ ዝበልኩኻ፣ ክቕፅል ክነብር እንዲኻ ትብል። ዋ እቶም ዘናብሩና ከዓ እቶም ኣካላት ከዓ ደው ብሉ ንውድእ። እዋ ዕድለኛ ኢኻ እውን ከምዚ ምብፃሕካ ከምዚ ምርኣይካ። ክንደይ ዲኻ ጌርካ ዘለኻ ሕጂ ወልዱ? 71 ወዲአ 72 ንኸይድ ኣለኹ። ንወደሓን ሕጂ እውን ዕድመን ጥዕናን ይሃብካ። እወ። ውላድ ውላድካ ኣሜን። ተመርዑ ማለት እዩ። ኢንሻላ። እሞ ኣብ መጠቓለሊ እዚ ዘካየድናዮ ሰለስተ ክፋልን፣ ገዛኻ እውን መፂና፣ እቲ ዓዲ እቲ ኮርባርያት መነባብሮኻ እውን ንምርኣይ እዩ እቲ ቀንዲ ዕላማና ሎሚ ናብዚ ምምፃእ። እሞ ናብ መወዳእታ ተመሓላልፎ መልእኽቲ እንታይ ኣሎ? ኣብ መወዳእታ ዘመሓላልፎ መልእኽቲ እንታይ እዩ? ገሊፀ እኳ ነይረ፣ ግን ከመስግኖ ዝደሊ ነገር እንታይ እዩ? ናይ ምስጉን ገንዘቡን ደበሳይ ዓንደን፣ እዚኣቶም ከም ዝበልኩ ኣብቲ ናይ መርዓይ ፅቡቅ ሓገዝ ስለ ዝገበሩለይ ቀዳምነት ተመስግኖም። ካልእ ከዓ ከምኡ ዝኣመሰለ። ንስኻትኩም ድማ ነዚ ታሪክ ናይ ወልዱ ገብረመስቀል ቁም ነገር ክህልዎ ይኽእል እዩ፣ ገለስ ክርከቦ ይኽእል እዩ ኢልኩም ከይተሓለልኩም ክንደይ ተመላሊስኩም ሕጂ ናብ ገዛ መፂኹም ኮርባርያ ቃለ መጠይቅ ምግባርኩም ቀሊል ነገር ኣይኮነን። እዚ ብዝለዓለ የመስግኖ። ብወገነይ ብዙሕ ጥቕሚ ዘለዎ ገይረ ኣይወስዶም፣ ግን እንሻላ ምናልባት ንስኻትኩም ብኸመይ ትርእይዎ፣ ሰብ ከዓ ብኸመይ ይርኢ ከዓ፣ ኣብ ዝቕፅል ይረአ ኸውን። ከም ዘመስግኖ ነገር ግን፣ ልዑል ምስጋና ንዓኻትኩም ይበኩም ማለት እዩ። ስሌማን ዓቤ ከይደኸምካ፣ ናብዚ ከይተሓለልካ በቲ ምቕሉል ዝኾነ ውሕሉል ዝኾነ ኣቀራርባኻ ኣተሓትታኻን፣ ናይ ብሓቂ ኣዝየ ዘመስግነካ፣ ብጣዕሚ የመስግነካ። ካልእ ከዓ ንኩሎም እቶም ነዚ ዝከታተሉን ነዚ ኣብ ዝብፃሕ ደብፅሑን ከዓ ምስጋና ይልዑል ይኸውን። ካልእ እንታይ ከመስግኖ ዝኽእል ንህዝቢ ኤርትራ፣ እቶም ነዚ ኩሉ ጉዕዞ እዚ ኣብዚ ክበፅሕ ዘኽኣለና ኣነ ብሰንኪ ናይ ህዝቢ ኤርትራ ጥራሕ እዩ። ውፅኢት ናቱ እዩ። ካብ መጀመርታ ዝገለፅክዎ ብናይ ህዝቢ ጉዕዞ ስለ ዝኾነ ካብዚ ንሶማል ከምኡ እንዳልካ እንዳልካ ናትካ ኣብዚ ዝበፃሕኹ ኣብ ዝባኑ ተሰኪሙና ንሕና ኣብ ልዕሊኡ እናንሳፈፍና ነዚ ዓወት ክንጭብጦ ዝኸኣልና ብህዝቢ ኤርትራ እዩ። እዚ ስለ ዝኾነ ልዑል ምስጋና ንህዝቢ ኤርትራ ይህብ። እዚ ኣብ ግንባር ዘሎ ሰራዊት ድማ፣ ዕድመን ጥዕናን ንዑ ኮይኑ ብሰላምን ብዓወትን ከዓ ንረኣየሉ ግዜ ንፅበ ዝኾይና ማለት እዩ። እዚ እቲ ክህቦ ዝኽእል ምስጋና፣ እዚ እቲ መንገዲ። ንሕና እውን ኣዚና ነመስግነካ። ብርግፅ ንሕና ስራሕና ኢና ሰሪሕና ማለት፣ ከም ትፈልጦ እቲ ታሪክ በቶም ሰብ ውዕለቱ ክዝንቶ እንከሎ፣ ዝያዳ ሓቅነት ይህልዎ። ምክንያቱ ታሪክ ከም ጸሓፊኡ ስለ ዝኾነ፣ ንስኻ ግን ባዕልኻ ኣብቲ ፍጻመ ስለ ዝነበርካ፣ ነቲ ፍጻመ ነታ ናትካ ኣሃዱ ወይ ከዓ ኣብታ እዋን እቲኣ ዝነበረት ህሞት ኢኻ ኣዘንቲኻልና። ብዙሕ ምትእስሳር ክህልዎ ይኽእል እዩ እቲ ታሪክ። ምክንያቱ ኣብ ተጋድሎ ሓርነት ናብ ህዝባዊ ግንባር ንክትስለፍ ኢልካ ዝወሰድካዮ ስጉምትን ስለምንታይ ናብ ህዝባዊ ግንባር ከም ዝመረፅካ፣ ካብ ተጋድሎ ሓርነት ስለምንታይ ክትወፅእ ከም ዝወሰንካ እውን ኣስፊሕካ ገሊፅካና። እዚ ሕጂ በቲ ናትካ ውልቃዊ ህይወትን ርእይቶን ስለ ዝኾነ፣ ሰብ ነቲ ታሪክ ክፈልጦ ኣዝዩ ኣገዳሲ እዩ። ምክንያቱ ታሪክ ክጥምዘዝ ዝኽእል እዩ። ታሪክ ከዓ ብኻልእ ግዜ እንተወሲዱ እውን ክጠፍእ ስለ ዝኽእል፣ መስርሕ ናይ ህይወት እንታይ ይመስል ምርኣዩ ኣገዳሲ እዩ። ኣብቲ እዋን ናይ ገድሊ ዝነበረ ማለት እዩ። ስለዚ ንሕና እውን ተጋዳላይ ወልዱ ገብረ መስቀል ኣዚና ነመስግነካ። ኣብ ጉዕዞኻ ከዓ ጥዕና ንምነይ፣ ዓወት ንምነየልካ። ስለቲ ጽቡቕ ኣቀባብላኻ ብጣዕሚ ነመስግን። ንሕና እውን ኣብ ቀጻሊ ክንራኸብ ተስፋ ገብር። ይቐኒየልና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።